ሰላም ክቡራት ተኸታተልቲ ቻናልና፣ ናብ ተራኺ እንቋዕ ብሰላም ተመለስኩም። ሎማዓንቲ እውን ከምቲ ልሙድ ፍሉይን ሰሓብን ፊልም ሒዘልኩም መፂአ ኣለኹ። ንቻናልና ሓደሽቲ ኮንኩም ሳብስክራይብ፣ እዚ ቪድዮ ድማ ላይክ ኢልኩም ናይ ወትሩ ሓገዝኩም ኣይፈለየና። ክሳብ መወዳእታ ሰናይ ፃንሒት። ፊልምና ዝጅምር ጃክሰን ዝተባህለ ወዲ ነዊሕ ብበረድ ዝተሸፈነ ገደል እናደየበ እናርአየና እዩ። ኣብ ሓደ ክፋል እቲ ገደል ንኸዕርፍ ጠጠው ምስ በለ ግን ቤ ዝበሃል ዓርኩ ደዊሉ ዝኾነ ስራሕ የቕርበሉ። ጃክሰን ኣብ ሕሉፍ ህይወቱ ወታደር እንትኸውን፣ ሕዚ ካብ ውትድርና ተሰናቢቱ ናይ ቱሪስት መጎብነዪ ኮይኑ ይሰርሕ ኣሎ። ኣብ ቀረባ ግዜ ናብቲ ቦታ ዝመጽእ ሰብ ከም ዘሎን ክሃድኑ ስለ ዝደልዩ ሒዝዎም ንኽወጽእን ይሓትዎ። ጃክሰን ከም ዝሓስበሉ ነጊርዎ፣ እቲ ዝድይቦ ነበረ ገደል ወዲኡ ንገዝኡ ይምለስ። ኣብ ገዝኡ ዝጸንሖ ነገር ግን ምንም ዘይተጸበዮ ነገር እዩ። ሰበይቱ ምስ ካሊእ ሰብኣይ ኣብ ሶፋ ደቂሳ። ጃክሰን ብጣዕሚ ሓሪቑ ንደቱ ምስ ሰበይቱ ምስ ዝጸንሐ ሰብኣይ የውጽኦ። ኣብ መንጎኦም ሓያል ባእሲ ክጅመር እንከሎ፣ ዘሕዝነካ ነገር ግን ሰበይቱ ንጃክሰን ብተግባራ ምንም ከም ዘይተናስሐት ምርኣዩ እዩ። እዚ ብምግባረይ ናተይ ጥፍኣት ኣይኮነን፣ ንስኻ ንነዊሕ ግዜ ሓዲግካኒ ትኸይድ ስለ ነበርካ ኢላ፣ እቲ ጌጋ ናቱ ኣምሲላ ቀለበቱ ደርብያትሉ ብባዴላ ወቒዓ ተፋቲሓቶ ትኸይድ። ኣብቲ ዝቕጽል መዓልቲ ጃክሰን ኩሉ ነገር ረሲዑ ክረጋጋዕ ስለ ዝደለየ፣ ኣብ ቀረብኡ ናብ ዝርከብ ፓርክ ከይዱ ሕልንኡ ከዕርፍ ይሙክር። ኣብኡ ከይዱ ብዙሓት እንስሳት ብሰላማዊ መንገዲ እናተንቀሳቐሱ ክርኢ እንከለዉ እውን ብጣዕሚ ሕጉስ ይኸውን። ቁሩብተይ ምስ ተረጋግዐ፣ ህይወቱ ከም እንደገና ካብ ሓድሽ ምዕራፍ ንምጅማር ናብ ዓርኩ ቢል ይኸይድ። ቅድሚኡ ግን ኣብ ሓደ ሆቴል ከዕርፍ ሓሲቡ ክኣቲ መፍትሑ እናኣለሸ እንከሎ፣ ካብታ ጥቕኡ ዘላ ክፍሊ ሓንቲ ጽብቕቲ ጓል እናወጸት ይርኢ። ንሳ እውን ክትወጽእ እንከላ ንጃክሰን ብዝተፈለየ መንገዲ ትሪኦ እሞ፣ ጃክሰን ኣብ ልዕሊኣ ዝተፈለየ ድሌት ይሓድሮ። ኣብ ተመሳሳሊ ሰዓት ኣብ ቀረብኦም ኣብ ዝርከብ ዓብዪ እምባ ብዙሓት ወታደራት ንዝጠፍአ ፓይለት ኣብ ምእላሽ ይርከቡ። እቲ ዝእልሽዎ ዘለዉ ፓይለት ኣየሩ ኣብቲ ከባቢ ከም ዝዓረፈትን ምስኡ እውን ብዙሕ ቅርሽን ዶክመንትን ዝሓዘት ሻንጣ ከም ዘላን ክእልሽዋ ከም ዘለዎምን እናተዘራረቡ ንሰምዕ። ንምሸቱ ጃክሰን ቢራ ንኽሰቲ ኣብ ሓደ ባር ይኣቲ። ብዝገርም ኩነታት እውን ኣብቲ ሆቴል ዝረኣያ ጽብቕቲ ጓል መስተኣናጋዲት ኮይና ኣብቲ ባር ከም ትሰርሕላ ይርኢ። ጃክሰን ንዛ ቆልዓ ብጣዕሚ ይፈትያ ስለ ዝነበረ ነቲ በዓል ዋና ብዛዕባኣ ይሓቶ። ቁሩብ እናተዘራረቡ እንከለዉ እውን እናውግዑ እንከለዉ እውን መርፊ ዝተባህለ መጠራጠሪ ምስሊ ዘለዎ ሰብኣይ መጺኡ ምስ ጃክሰን ዘረባ ይጅምር። ምስቲ ሰብኣይ ቁሩብተይ ምስ ኣውግዐ ጃክሰን ኣብቲ ዝቕጽል መዓልቲ ጃክሰን ምስቶም ቱሪስታት ጽባሕ ክሃድን ክወጽእ ስለ ዝኾነ መሳርሒኡ ንምድላይ ናብ ገዝኡ ይምለስ። ጃክሰን ስርሑ ወዲኡ ክድቅስ እናተዳለየ እንከሎ ግን ደገ ዝኾነ ድምጺ ይሰምዕ እሞ ጃክሰን እንታይ ምዃኑ ንምርኣይ ደገ እንትወጽእ እውን እታ ፈትይዋ ክጥምታ ዝቐነየ ጓል ሓደ ወዲ እናረበሻ ይጸንሕ። ንዛ ጓል ክርብሻ ዝጸንሐ ወዲ እውን ጃክሰን ተዓጢቑ ከም ዘሎ ምስ ረኣየ ነገር ክመጾ ስለ ዘይደለየ ሓዲግዋ ናብ ገዝኡ ይምለስ። እታ ጓል እውን ንጃክሰን ስለ ዝሓገዝካኒ የቐንየለይ ኢላቶ ነናብ ክፍሎም ይምለሱ። ኣብቲ ዝቕጽል ንግሆ ጃክሰን ናብ ዓርኩ ቢል ከይዱ እቲ ዝበልካኒ ቱሪስት ኣበይ እኒሀ ኢሉ ይሓቶ። ለካ ንኽትሃድን ናብቲ በረኻ ሒዝዋ ዝኸይድ ጋሻ እታ ጎረቤቱን ኣብቲ ባር ዝረኣያን ጽብቕቲ ቆልዓ እያ። ቅርብ ኢላ ሽማ ኬት ምዃኖም ምስ ነገረቶ ብዛዕባኦም እናውግዑ ንደገ ይወጹ። ንምንታይ ናብኡ ከም ዝመጸት ክሓታ እንከሎ እውን ኬት ኣቦኣ ሃዳናይ ከም ዝነበረን እሱ ካብ ዝመውት ንደሓር ተረቢሻ ስለ ዝጸንሐት ንዕኡ ንምስትዋስ ናብቲ እምባታት መጺኣ ክትሃድን ከም ዝሓሰበትን ትነግሮ። እዚ ምስ ሰምዐ እውን ጃክሰን ምህዳን ካብቲ ትሓስብዮ ንላዕሊ ክብድ ዝበለ እዩ፣ ግን ኣነ ስለ ዘለኹ ክንድኡ ክትጭነቒ የብልኽን ኢሉ ንኬት ይነግራ። ኬት እውን ችግር የብሉን፣ ናትካ ሓገዝ እውን ኣይመድለየንን፣ ኣቦይ ብደንቢ ገይሩ እዩ የሰልጥነኒ ኢላ ንጃክሰን ትምልሰሉ። ዳርጋ ምሉእ መዓልቲ ናብቲ እምባ እናደየቡ ምስ ወዓሉ ኬት ብጣዕሚ ደኺምዋ ስለ ዝነበረ ንኽተዕርፍ ናብ ሓንቲ ካብተን ብኬንዳ ዝተሰርሓ ሰፈራት ትኣቲ። ኣብ ተመሳሳሊ ሰዓት እቶም ወታደራት ነቲ ፓይለት ኮነ ነታ ብዙሕ ቅርሽን ዶክመንትን ዝሓዘት ሻንጣ ክረኽብዋ ኣይከኣሉን። ንምሸቱ ኬትና ጃክሰን ሓዊ ኣቃጺሎም ኮፍ ኢሎም እናውግዑ እንከለዉ፣ ሕጂ ብዓንተቦ ክደቅሲ፣ ጽባሕ ንግሆ ገስጊስና ኢና ስራሕ ክንጅምር ኢሉ ንኬት ይነግራ። ኬት እውን ኣብቲ ዝቕጽል መዓልቲ ክልቲኦም ብዝተፈላለየ ኣንፈት ከይዶም ዝሰፍሐ መሬት ንኽሽፍኑ ንጃክሰን ሓሳብ ተቕርበሉ። ጃክሰን ግን እሳ ሃደና ዘይትኽእልን ጓልን ስለ ዝኾነት ሓላፍነት ከም ዝወስድ ነጊሩ ፍቓደኛ ኣይኮነን። ኬት ብዙሕ ክተእምኖ ዋላ ትሞክር ከይተሳኽዐላ ምስ ተረፈ ፍቓደኛ ኮይና ናብ ምህራሳ ትኸይድ። ጃክሰን ኣብ ቅድሚ እቲ ሓዊ በይኑ ምስ ተረፈ ምስ ስድርኡ ዘሕለፎ ጽቡቕ ግዜታት ይዝክር። ግን ጽቡቕ ጥራይ ዘይኮነ ኩሉ ነገር ዝተበላሸየሉ ዕለት እውን ናብ ሕልንኡ ይምለሶ። ምኽንያቱ ካብ ውትድርና ተመሊሱ ምስ ጓሉ እናተጫወተ እንከሎ እታ ኩዕሾ ናብ ማእከል ጽርግያ ትኸይድ እሞ ዝሰኸረ ሽፎር ንጓሉ ገጭዩ ህይወታ የሕልፋ። ኣብቲ ሓደጋ ንሱ ጓሎም ከም ትመውት ንደሓር እውን ምስ ሰበይቱ ርክቦም እናቐነሰ ከይዱ ምስ ካሊእ ሰብኣይ ደቂሳ ክሳብ ዝጸንሖ ይረሓሓቑ። ኣብቲ ዝቕጽል መዓልቲ ጃክሰን እና ኬት ንዝህደን እንስሳ ክእልሹ ናብቲ ጎቦታት ይድይቡ። ጃክሰን ንኬት ከመይ ጌርካ ከም ዝህደን መሰረታዊ ነገራት የምህራ። ክትረጋጋዕ ከም ዘለዋን ድምጺ ክተውጽእ ከም ዘይብላን ካብቶም ቀዳሞት ትምህርትታት እዮም። ኣብቲ ጃክሰን እና ኬት ዘለውሉ ተመሳሳሊ ቦታ እቶም ወታደራት እውን ነቲ ፓይለትን ቅርሽን ኣብ ምእላሽ ይርከቡ። ይኹን ደኣ እምበር ክልተ መዓልቲ ሙሉእ ኣሊሾም እቶም ወታደራት ነቲ ፓይለት ኮነ ነቲ ቅርሺ ክረኽብዎ ኣይከኣሉን። በቲ ወገን ጃክሰን እና ኬት ኣብ እግሪ ሓደ ነዊሕ እምባ ይበጽሑ እሞ ጃክሰን ንኬት ኣብኡ ንኽትጽበዮ ነጊሩ ዝህደኑ እንስሳት ተሃልዮም ሪኡ ከም ዝምለስ ይነግራ። ኣብኡ ምስ ደየበ እውን ጃክሰን ከምቲ ዝሓሰቦ ብዙሓት እንስሳት ይርኢ እሞ ክሃድኖም ይዳለ። ኣብቲ ከባቢ በበይ ገጽ ከም ዝጥዕሞ እናፈተሸ እንከሎ ግን ብርሕቀት ዘይሓሰቦ ነገር ይርኢ። ንሱ እውን ሓደ ፓይለት ብፓራሹቱ ኣብ ኦም ተንጠልጢሉ እዩ። ጃክሰን መሳርሒኡ ኣነጻጺሩ ቀስ ኢሉ ተጠንቂቑ ይቐርቦ። ቀሪቡ እንትምርምር እውን እቲ ፓይለት ከም ዝሞተ የስተውዕል። ግን ኣብ እግሩ ሓንቲ ሻንጣ ወዲቓ ኣላ። እንትኸፍታ ድማ ብዙሕ ቅርሽን ዝተፈላለየ ዶኩመንትን ይረኽበላ። ኣይፈለጠን እምበር ኣብቲ ከባቢ ተነዚሖም ዝእልሹ ዘለዉ ወታደራት ነዚ ሰብ እዝን ነታ ሻንጣ ኣሳንዮም ዝእልሹ ኣለዉ። ጃክሰን ፈሪሑን ተጠንቂቑን ናብ ኬት እናተመለሰ እንከሎ ጥይት ክትኮስ ይሰምዕ እሞ ብጣዕሚ ይድንግጽ። እናጎየ ናብ ኬት ይምለስ እሞ እቲ ተኹሲ እንታይ ምንባሩ እንትሓታ መሳርሒኣ ይሰርሕ ዶ ታይ ትምክሮ ከም ዝነበረት ተረድኦ። ጃክሰን እውን ዝረኸቦን ዝገጠሞን ነገር ከይገለጸ ስለ ዝመሽሎ ቀልጢፍና ናብ ካምፕና ንመለስ ኢሉ ንኬት ሒዝዋ ይኸይድ። እታ ምሸት ንሳ ሓዊ ኣንዲዶም ዋላ ብዙሕ እናዕለሉ ይጸንሑ ጃክሰን እንታይ ከም ዝረኸበ ገና ኣይነገራን። ኣብቲ ዝቕጽል ንግሆ ኬት ኣርፊዳ ትትስእ እሞ ንጃክሰን ንምንታይ ኣቐዲምካ ዘይተሳእኸኒ ኢላ ትሓቶ። ጃክሰን እውን ናብቲ ሆቴል መሊሱ ክወስዳ ይሓስብ ከም ዘሎ ይነግራ። እዚ ዜና እውን ብጣዕሚ የናድዳ። ምኽንያቱ ኬቲ እዚ ኩሉ ርሕቐት ተጓዒዛ ዝመጸት ናይ ኣቦኣ ትውስታታት እናሃደነት ንምምላስ እዩ። ናይ ክልቲኦም ባእሲ እናመረረ ከይዱ ምጭቕጫቕ እናብዝሑ እንከለዉ ግን እቶም ወታደራት ቦትኦም ፈሊጦሞም ጸኒሖም ከቢቦም ምትኳስ ይጅምሩ። ጃክሰን ኣብ ሕሉፍ ሓያል ወታደር ስለ ዝነበረ ውሱናት ካብቶም ወታደራት ብቐሊሉ ቀቲሉ ካብቲ ቦታ የምልጥ። ጃክሰን እና ኬት ካብቲ ቦታ ከይተጎድኡ ዋላ የምልጡ ደኣ እምበር ናይቶም ወታደራት መራሒት ዝኾነት ኤሊ ንኽልቲኦም ቀልጢፎም ኣሊሾም ንኽቐትልዎም ትእዝዞም። እንታይ ከም ዝፍጠር ኣሎ ዘይተረድኣ ኬት እናፈርሐት ንጃክሰን እንታይ ከም ዝፍጠር ኣሎ ቀልጢፍካ ንገረኒ፣ እዞም ሰባት ታዎት እዮም፣ ንምንታይ ከ እዮም ዝሃድኑና ኣለዉ ኢላ ትሓቶ። ጃክሰን እውን እዚ ጉዳይ ካብዚ ንላዕሊ ክሓብኦ ከም ዘይክእል ስለ ዝተረድኦ ኣብቲ ዝሓለፈ መዓልቲ ኣብቲ ሩባ ሓዲገኪ ናብቲ እምባ ክድይብ እንከለኹ ዝሞተ ፓይለት ነይሩ። ኣብ እግሩ እውን ብዙሕ ቅርሽን ዶኩመንታትን ዝሓዘት ሻንጣ ረኺበ ነይረ። ዘይነገርኩኺ ኣብ ሓደጋ ከእትየኪ ስለ ዘይደለኹ እዩ፣ ንዚኣ እውን እዮም ሕጂ ዝሃድኑና ኣለዉ ኢሉ የረድኣ። ኬት እውን እዚ ምስ ሰምዐት እንድሕር ደኣ ካብዚ ኩሉ ብህይወት ተሪፍና እዚ ዝረኸብናዮ ቅርሺ ማዕረ ክንማቐሎ ኣለና ኢላ ንጃክሰን ሓሳብ ተምጸሉ። ጃክሰን እቲ ሓሳብ ደስ ኣይበሎን፣ ግን ኩሉ ንምግባር ቀዲሞም ነቶም ወታደራት ከወግድዎም ስለ ዘለዎም ንድሓር ይጽንሐልና ኢሉ ንምምላጥ ይሞክሩ። በቲ ወገን ናይቶም ወታደራት መራሒት ዝኾነት ኤሊ ኑቲ የማናይ ኢዳ ዝኾነ ማክሲመስ ደዊላ ጃክሰን እና ኬት ንሰሜን ገጽ ይኸዱ ከም ዝነበሩን ብኡ ገጽ ንኽከታተልን ትነግሮ። እሱ እውን ብቲ ዝተዋህቦ መምርሒ መሰረት በቲ ከባቢ ንኽእልሽ ብመኪንኡ ይኸይድ። ጃክሰን እና ኬት ብዝኾነት ቀጣን መንገዲ እናሓለፉ እንከለዉ ናይ ሞተር ድምጽታት ናብኦም እናቐረበ ከም ዝመጽእ ኣሎ የስተውዕሉ። ጃክሰን እውን እቶም ወታደራት ብሞተር ምንቅስቓስ ከም ዝጀመሩን ንዕኦም ከም ዝእልሹ ኣለውን ተረዲእዎ ናይ ብሕሸት ሻንጣ ሒዙ ደው ኢሉ ይጽበዮም። ኬት እውን ተሓቢኣ መሳርሒ ንኽትሕዝን እሳቶም ጠጠው ምስ በሉ እንከይሰሓተት ንኽትወቕዖምን ይነግራ። እቶም ክልተ ወታደራት ብሞተሮም መጺኦም ንጃክሰን ክርእይዎ እንከለዉ መሳርሒ የብሉን ኢሎም ተረጋጊዖም ይቐርብዎ። ኣብ ጽብቕቲ ቦታ ምስ በጽሑ ግን ኬቲ ከምቲ ዝተባህለቶ ብብቕዓት ተኲሳ ንኽልቲኦም ትቐትሎም። ግን ተሓጒሶም ዓወቶም ገና ከየጠዓዓሙ ሓደ ወታደር ብድሕሪት መጺኡ ንኬት ሓኒቑ መሳርሒ ይጥቁመላ። ጃክሰን ግን ልዕሊ መጠን ፈጣን ስለ ዝነበረ ነቲ ወታደር ብዘይ ምሕረት ቀቲሉ ኣብ መሬት የውድቖ። ካብቲ ቦታ ቀልጢፎም ንምርሓቕ እናሞከሩ እንከለዉ ተወሰኽቲ ወታደራት እቲ ድምጺ ጥይት ሰሚዖም እናቐረቡ ይመጹ። ምስ ተራኸቡ እውን ኣብ መንጎኦም ሓያል ተኹሲ ይጅመር እሞ ጃክሰን ንዝበዝሑ ይቐትል። ኣብ እዋን እቲ ተኹሲ ጃክሰን ብጣዕሚ ሓያል ብቕዓት ከም ዘለዎ ዝረኣየት ኬቲ እዚ ኩሉ ክእለት ካበይ ከም ዘምጽኦ ንጃክሰን ትሓቶ። ጃክሰን እውን ድሕሪ ክንደይ ለመና ኣብ ሕሉፍ ህይወቱ ፍሉይ ናይ ብላክ ኦፕስ ወታደር ከም ዝነበረን ምስ ሰበይቱ ምስ ተፋትሐ ግን ጥሮታ ከም ዝወጸን ይነግራ። ካብ ዓይኒ እቶም ወታደራት ንደቓይቕ ክወጹ እንከለዉ ቀልጢፎም ንኽስወሩ ይሓስቡ። ኣቋራጭ መንገዲ ገይሮም እናኸዱ እውን ኣብ እግሪ ሓደ ነዊሕ እምባ ይበጽሑ እሞ ደይቦሞ ንኽወጹ ይሓስቡ። ኬት እዚ ገደል እዚ ምድያብ ኣይክእልን ኢላ ፈሪሓ ስለ ዝነበረት ጃክሰን ብገመድ ኣሲረኪ ክድይብ እየ እሞ ኣነ ምስ ወጻኹ ስሕበኪ እየ ኢሉ ንኬት የረጋግዓ። ጃክሰን እቲ ገደል ወዲኡ ኣብ ጫፍ ወገን ምስ በጽሐ ግን ማክሲመስ ነታ ኣብ ታሕቲ በይና ዝተረፈት ኬት የጥቅዓ እሞ ኣብ መንጎኦም ባእሲ ይጅመር። ኬት ብቐሊሉ ንማክሲመስ ኢዳ ዋላ ኣይትሃቦ ልዕሊ መጠን ሓያል ስለ ዝነበረ ክስዕራ ይጅመር። እዚ ኩሉ እናተፈጠረ ጃክሰን ካብቲ ገደል ደይቡ ብላዕሊ ኮይኑ ንማክሲመስ ይትኩሰሉ እሞ ካብቲ ቦታ ክሃድም ይግደድ። ድሓር እውን ንኬት ብቲ ዝኣሰራ ገመድ ስሒቡ ናብቲ ዝደየቦ እምባ ይሰቕላ። ቅድሚ ጉዕዞኦም ምጅማሮም እውን ኬት ንማክሲመስ እናተባእሰት እግራ ብጣዕሚ ተጎዲኣ ስለ ዝነበረት ንኽሕክማ ግዜኡ ይወስድ። ኣድላይ ዝበሃል ቀዳማይ ብርኪ ሕክምና ምስ ገበረላ ካብቲ ተኹሲ ዝተፈጠረሉ ቦታ ፈጢኖም ምስ ኬት ይርሕቑ። ኣብ መንገዶም እውን ካብተን ካልኦት ፍልይ ኢላ ኣመና ዝኣረገት ኦም ምስ ረኸቡ ብቐሊሉ ፈልዮም ክፈልጥዋ ስለ ዝኸኣሉ እቲ ቅርሺ ኣብኡ ንኽሓብእዎን ኩሉ ነገር ምስ ተወድአ መጺኦም ንኽወስድዎን ምስ ኬት ይውስኑ። እቲ ቅርሺ ምስ ሓብእዎ ናብቲ ሆቴሎም ክምለሱ ይሓስቡ። እቲ መዓልቲ እሱ ግን መሽዩ ስለ ዝነበረ ኣብኡ ሓዲሮም ዝቕጽል መዓልቲ ጉዕዞኦም ይቕጽሉ። ግን ነገራት ከምቲ ዝሓሰብዎ ቀሊል ኣይነበረን። ምኽንያቱ ምንቅስቓስ ብዝጀመሩ ሰዓት ኬትን እቶም ካልኦት ወታደራትን ፈሊጦምዎም ከቢቦምዎም ጸኒሖም እንደገና ከመላጠጥዎም ይጅምሩ። ኬትና ጃክሰን እናሃደሙ እንከለዉ እውን ብታሕቲ ሩባ ዝሓልፈሉ ዓብዪ ገደል ይረኽቡ። መማረፂ ስለ ዘይነበሮም እውን ማንም ዘይሓስቦ ውሳነ ወሲኖም ናብቲ ውሽጢ ሩባ ክልቲኦም ብሓደ ይዘሉ። ዕድለኛታት ኮይኖም ክነጥሩ ከለዉ ምንም ከይተጎድኡ እቲ ውሕጅ ንታሕቲ እናወሰዶም እናተንሳፈፉ ይጸንሑ። ኤሊ እውን ናብቲ ማይ ዘሊላ ክትስዕቦም ስለ ዘይትኽእል ንማክሲመስ በበይ ገጽ ከም ዝኸዱ ኣለዉ ነጊራ ንኽከታተሎም ትእዝዞ። ጃክሰን እና ኬት ካብቲ ሩባ ክወጹ እንከለዉ ዝደረቐ ሳዕሪ ብዝበዝሖ ቦታ ምጉዓዞም ይቕጽሉ። ሃንደበት እውን ኣብ መንገዶም ነዊሕ ጽርግያ ይረኽቡ እሞ እንከይደንጎየት መኪና ብኡ ከም ትሓልፍላ ይርእዩ። ጃክሰን ክትማልአና ትኾን እያ ኢሉ ኢዱ ሓፍ ኣቢሉ ነቲ ሹፌር ጠጠው ንኸብል ይሓቶ። ብዝገርም ኩነታት እውን እቲ ሹፌር ቅድሚ ሕጂ ንጃክሰን ኣብቲ ባር ዝተፋለጦ መርፊ ኮይኑ ይጸንሕ። መርፊ እውን ችግር ከም ዘይብሉን ናብ ድሕሪት መኪንኡ ክስቀሉ ከም ዝኽእሉን ይነግሮም። ክስቀሉ እናኸዱ እንከለዉ ግን ከይተጸበይዎ መርፊ ብድሕሪት መጺኡ ንጃክሰን ርእሱ ብሓጺን ወቒዑ ውንኡ የስሕቶ። ንኬት እውን ሽጉጥ ኣነጻጺሩ ናብታ መኪና ንኽትድይብ ይእዝዛ። ድሕሪ ዝተወሰነ ግዜ ጃክሰን እና ኬት ካብ ድቃሶም ክነቕሑ እንከለዉ ኣብ ዘይፍለጥ ቦታ ተኣሲሮም ከም ዘለዉ የስተውዕሉ። መርፊ እውን ድሕሪ ደቓይቕ መጺኡ እታ ሳንጣ ኣበይ ሓቢእኩማ ንገሩኒ ወይ ክቐትለኩም እየ ኢሉ ንኬት ምፍርራሕ ይጅምር። መርፊ ብዛዕባ እታ ሻንጣ ሰሚዑ ዝጸንሐ እዩ ዝመስል። ኬት ግን ምንም ክትነግሮ ኣይደለየትን። መርፊ እውን ብጣዕሚ ተናዲዱ ንጃክሰን ንኽትስእ ነጊሩ ከም ዝቐትሎ የፈራርሓ። ጃክሰን ግን ኣብ ጽቡቕ ሰዓት እታ ተኣሲርላ ነበረ ቁልፊ ከፊትዋ ስለ ዝነበረ ንመርፊ ከይተቸገረ ይወቕዖ። ከይዱ ንኬት ምስ ፈትሓ እውን ካብቲ ቦታ ብፍጥነት የምልጡ። ግን ካብቲ መጋዝን ክወጹ እናጎዩ እንከለዉ ኤሊና ማክሲመስ ናብቲ ኣፍ ደገ መጺኦም ይሓጽርዎም። ናብ ውሽጢ ክኣትዩ እንከለዉ እውን ኣብ መንጎኦም ሓያል ባእሲ ይጅምር። ድሕሪ ብዙሕ ባእሲ ጃክሰን እና ኬቲ ንኽልቲኦም ስዒሮም ብጥይት ገይሮም ይቐትልዎም። ኩሎም እቶም ጸላእቶምን ወታደራቶምን ስለ ዝሞቱ እቲ ቅርሺ ብነጻነት ከስተማቕርዎ ከም ዝኽእሉ ይፈልጡ። ኬት እውን ሽዑ ንጃክሰን ኣብቲ በረኻ ንዘርኣያን ንዝሓለያን ኩሉ ዝገበረላ ነገርን ካብ ልባ ተመስግኖ። ኣብቲ ዝቕጽል መዓልቲ ናብቲ ብቅርሺ ዝሓብእሉ ቦታ ተመሊሶም እታ ሻንጣ ክወስድዋ ይኸዱ። እቲ ቅርሺ ከምቲ ዝተባሃልዎ ተማቒሎሞ ንኸዱ እዩ ነይሩ ሓሳቦም። ግን ጃክሰን እታ ሻንጣ ከፍታ እንከሎ ኬቲ ዘይሓሰቦ ነገር ጌራ ንጃክሰን ተደንግጾ። ለካ ኬቲ ነቲ ቅርሺ ክተምጽእ ዝተለኣኸት ናይ ካልኦት ወታደራት ኣባል እያ ነይራ። እቲ ቅርሺ ምስ ሓዘቶ እውን ንጃክሰን ቀቲላቶ ካብቲ ቦታ እናተሰወረት እናረኣናያ ፊልምና ይውዳእ። እዚ ፊልም ከም ትፈትዎ ጥርጥር የብለይን። ንቻናልና ሓደሽቲ ኮንኩም ሳብስክራይብ፣ እዚ ቪድዮ ድማ ላይክ ኢልኩም ሕለፍዎ። ደጊምና ክሳብ ንራኸብ ሰናይ ጻንሒት።